قتيل لما حزبي إرترا زعبا هاجرون معبالني هاجرون نخي سرح نخي عيي تعدي نخي تسلطنن مغربي كيتسقمن من إسيات إرترا كما يجرون كل تحساسهم نقدام كم زخون وديت بملام مو أب ሶማል ካሊእ ሃገራትን ብጣዕሚ ኣፀጋሚ ዝነበረ ኩነታት እንከልዎን ስደተኛታት ንኤውሮፓ ወይ ኣሜሪካ ዝኸዱን ዘይቅበልዎም ክንሶም ንኤርትራውያን ግን ብፍሉይነት ዝኾነ ይኹን ኤርትራዊ ቅዳማ ዝኸይድ ብቐጥታ ኩለን ከም ዝቕበልኦን ተቐቢለን ድማ ናይ መንበሪ ፍቓድ ወረቐት ከም ዝህብኦን ተገይሩ ከመይ ጌርካ ኣትህቦ ኤርትራውያን ስሒብካ ናብ ስደት ፍልሰት ኤርትራውያን ንደገ ኣውሒስካ ኤርትራ ተበታቲና ንክተርፍ ዝገበሮ ፃዕሪ ወይ ፈተነ ማዕለያ የብሉን እንተኾነ ግን ኤርትራዊ ኣብ ዓዱ እንተሎ ንሃገሩ ካብ ዓዱ እንተወፅኦ ንሃገሩ ስለዝኾነ ኩሉ ግዜ እቲ ሶም ዝገበርዎ ስልቲ ወይ መደብ ስለዘይተዓወተ ድማ ኣብዚ ሕጂ ንሪኦ ዘለና ግዜ ንኤርትራዊ ከምቲ ናይ ቅድም ብቐጥታ ኣብ ዝመፀሉ እዋን ወረቐት ምሃብ ዘይኮነስ ኣብ ኣስቸጋሪ ይኹን ኤርትራውያን ኣብ ዝተፈላለዩ ኤውሮፓን ካሊእ ሃገራትን ዝሽገረሉ ዘሎ እዋን ምንም ቆላሕታ ክህብዎም ኣይከኣለን ምክንያቱ ውዲቶም ስልቶም ናይተዓወተን እሞ ኤርትራውያን ኣብዚ እዋን እዚ ክንገብሮ ዝግባአና ኣብ ነንሕድሕድና በቲ ሶም ዝፈጠርዎ ማሕበራዊ ሚድያታት ነንሕድና ክንናቆርን እዚ እንዳልካ ግዜና ብኮንቱ ክነባኽንን ዘይኮነስ ንሓድነትን ንምዕባለን ስልጣንን ኤርትራ ኩልና ኣብ ውሽጢ ኤርትራን ካብ ወፃኢ ኤርትራ ኣብ መላእ ዓለም ዝርከቡ ኤርትራውያን ከምቲ ቅድሚ ናፅነት ሰሚርና ተጋዳላይ ኣብ ውሽጢ ሜዳ ኩሎም ኤርትራውያን ኣብ ደገ ዝርከቡን በቲ ዘለዎም ኩሉ ዓቕሚ ብምቅላስ ናፅነት ኤርትራ ክነውሕስ ክኢልና ኢና ሎሚ ድማ ንውዲት ኩሉ ምዕራባውያን ሴርና ከምቲ ቅድሚ ሕጂ ንኩሉ ውድታቶም ሰበርና ሕጂ እውን ሓርነትን ምዕባለን ስልጣንን ዲሞክራሲን ኣብ ሃገርና ንኸነውሕስ ተኮይንና ኣብ ውሽጢ ኤርትራን ካብ ኤርትራ ወፅና ዘለኹ ኤርትራውያን ኢድን ጓንትን ኮይንና ይህን ምሂን ክንበሃልን ክንመኻኸርን ነንሕድና ድማ ከመይ ጌርና ጉዳይ ሃገርና ንፈትሕ ክንፅዕርን እታ እንኮ ሓንቲ ዘላ መፍትሒት እሳ እሞ ዝኸበርኩም ኣሕዋተይ ዝኸበርክን ኣሕዋተይ ኤርትራውያን ንኣሽቱ ዓበይቲ ኩልና ይህን ምሂን እንዳተባሃልና ብምጓል መንገድን ጨንፈርን እዝባዝ እንዳተባሃልና ብዝተፈላለየ ዘየድሊ ምፍላይ እንዳገበርና ናይ ሕድና ካብ ዘየድሊ እምባጋሮኝቶ መፍትሒ ዓወትና መፍትሒ ስልጣን ሃገርና መፍትሒ ዕብየትን ስልጣንን ሃገርና እታ ዘላትና መፍትሒት ቀንዲ ሓድነትና እሞ ሓድነትና ነትርር እንዳበልኩ ኣብ መወዳእታ ቁሩብ ብዛዕባ እቲ ኣብቲ ቅድሚቲ ብረታዊ ቃልሲ ህዝቢ ኤርትራ ምጅማሩ እቶም ነቲ ናይ ምንቅስቃስ ማሕበር ሸውዓተ ወይ ሓረካ ዝብልዎ ድሕሪኡን ተጋድሎ ሓርነት ኤርትራ ዝፈጠሩ ማሕመድ ስዒድ ናውድ ሳልሕ ኣሕመድ ልያይ ያሲን አልቃዲ መሐመድ አልሐሰን ሰይድ ሳብሪ ዝበሃሉ ከም ዝነበሩ ከምኡ ድማ እቲ ሳልሕ ሰቤ ነቲ ዝነበረ ናይቲ ናይ ሓረካ ብደገ ብውሽጢ ድማ ኢድሪስ ክላውዲየስ ኮይኖም መሪሖም እቲ ተጋድሎ ሓርነት ኤርትራ ዝበሃል ተጋድሎ ህዝቢ ኤርትራ ዝመስረቱ ምዃኖም በዚ ኣብዚ ናይ መወዳእታ
ናይዚ ናይ ሎማዓንቲ ዝሰርሖ ቪድዮ መዕፀዊ ይገብር እሞ ቀፂለ ብዛዕባ ኣብ ቀርኒ ኣፍሪካ ሕጂ እውን ውዲብ ናይ ኣሜሪካውያንን ሕብረት ኤውሮፓን ንዝገብርዎ ዘለዉ ከቢድ ነቲ ዞባቲ ንምትርማስ ፃዕርታት ናይ ኣናዶሉ ዝተባህለ ናይ ቱርክ ጋዜጣ ዝተገበረ ስውር ዝኾነ ሸርሒ ዝሕብር ቀፃሊ ቪድዮ ክሰርሕ እንዳበልኩ ሰላም ቀኒዩ ቻው ደሓንኩሙ Tell me you love me.